يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ክቡራት ኣሕዋት ኣሓትን ኤሪትራውያን፣ ደለይቲ ሰላም፣ ደለይቲ ፍትሒ፣ ደለይቲ ናጽነትን ሓርነትን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እቲ ሕጂ ምጺኡና ዘሎ ኣብቲ ካልኣይ ሃጸይ ስለ ዝኾነ ኣብ ምሌሊክ ኢና ዘለና። ምሌሊክ ዲሰምበር 86 ሃረር ተቋጻጺርዋ። ኣብ 1087 11 ሜይ ስምምዐት ዝብል ቃላት ኣውጺኡ ሓሙሽተ ዝኾና ወሽዱሽተ ነጥቢ ፈልዩለን። እዚ ስምምዕ እዚ ኢድኩም ሂብኩም ተንበርኪኽኩም ኣብ ኢድና ስለ ዘለኹም ካብ ሕጂ ንንዮ ዓዲ ስላም እዚ ኣይጽዋዕን እዩ። ስለዚ ካብ 40,000 ንላዕሊ እቲ ምሳና ኲናት ስለ ዝገጠምኩም ክትቅጽዑ 40,000 ንላዕሊ ማርያ ትሬዛ ዝበሃል ሰልዲ ትኸፍሉ ዝብል መቕጻዕቲ፣ ናይቶም ኩሎም ክዋግኡ ዝሞቱ ዝነበሩ እስላም ብምሉእ እቲ ሃብቶምን ጥሪቶምን ገዝኦምን ከኣ ኣብ ትሕቲ ቁጽጽር ቤተክርስትያን ክውሰድ፣ ኣሚር ዓብደላ ከይወጽእ ከይራኸብ ኣብ ገዛ ማሕዩር ክኸውን፣ ወዲ ሃረር ዝበሃል ዕጥቂ ወይ ናይ ክስታይ ናይ ውግእ ዝኸውን ዕጥቂ ኹን ፈረስ ኹን ከይሕዝ ክኽልከል፣ 30,000 ዝኸውን ጠበቓታ ጣቓ፣ ጣቓ ማለት ዓለባታት ሜትሮ ኣብ ጀዲድ ዓበይቲ ምጣቓታት 30,000 ዝኸውን ክኽሕሱ። እዚ ኩሉ ክግበር እንከሎ ኸኣ ደቂ ሃረር ኣብ ስራሕ ከቢድ ንኸይሰርሑ፣ ሃረር ተወሪሳ ወይ ተወሪራ ወጊኦምና ክርስትያን ኢሎም ከይዛረቡ ዝብል በዚ ስምምዕ እዚ ሓሙሽተ ሽዱሽተ ዝኾነ ነጥቢ ሒዙ ራስ መኮንን ወልደ ሚካኤል ኣቦኡ ነቲ መጻኣይ ሃይለ ስላሴ ገዛእ ናይ ሃረር ይኸውን። ሃረር እታ 99 መሳጊድ ዝነበረዋ ዝበዝሕ መሳጊድ ፈሪሱ ንቤተክርስትያን ይልወጥ ዝነበረ። እታ ዝዓበየት መስጊድ ሰላተ ጅምዓ ኹን ወይ ሰላተ ዒድ ኹን እቲ ዝዓበየ ዝስገዳ ዝነበረ ቤተክርስትያን መድሃኒ ኣለም ኮይና ናብ መድሃኒ ኣለም ኸውን ናብ ኪዳነ ምህረት፣ ኪዳነ ምህረት ቤተክርስትያን ኢላ ትልወጥ። እቲ ካልእ ዓበይቲ ኸኣ ቤተክርስትያን ሚካኤል፣ ቤተክርስትያን ገብርኤል ዝብል በብዓይነቱ ተለዊጡ። እታ ዓዲ ኣይኮነን ቤተክርስትያን ሓደ ክስታናይ ክኣትዋ ዘይግብኣ ብቤተክርስትያናት ተኻቢባ ህዝቢ እስልምና ሃረር ተዋሪዱ፣ ክብረቱ ተቖንጢጡ፣ ጠፊኡ ወላ ሓንቲ። ኣብ 1896 ናይ ካይሮ ዝነበረ ሳዲቅ ባሻ ንኣሚር ዓብደላ ክረክብ ኢሉ መጺኡ ከይረኸበ፣ ምስ ማንም ከይተራኸበ፣ ከይተዛረበ፣ ማንም ምስኡ ንኸይራኸብ እንዳሓለውዎ፣ ብፍርሓት ግን ንሱ ንኸይፈልጥ እናተጠንቀቑ ሳዲቅ ባሻ ሓንቲ ከይፈለጠ ተመለሰ። ኣብቲ እዋን እቲ 96 ገና ስጋዕ 1909 ስለ ዝነበረ 33 ዓመት ሱልጣን ዓብዱልሓሚድ ኣታኒ ካልኣይ ፈሊጡ ነይሩ እንተትኸውን ገለ ሓደ ለውጢ ምስ ተረኸበ ነይሩ። ኣብዚ እዋን እዚ ግን ምነሊክ ሓይሉ ሓያል ኮይኑ ስኒ ውግእ ዓድዋ እውን ገጢሙ ስዒሩ እዩ ዘሎ። ድሕሪ እቲ ሞት ናይ ዮሃንስ 89 እውን ባዕሉ እዩ ትኽ ኢሉ ሃፀይ ዝኾነ። 96 ከኣ ምስቲ ነበረ ባዕዳዊ ናይ ጥልያን ኣብ ውግእ ዓድዋ ገጢሙ ስዒሩ ኣሎ። እቲ ብኡ ግፍዒ እተገብረ እውን ኩሉ ሰብ ዝፈልጦ እዩ። ናይ ዮሃንስ፣ ናይ ምነሊክ፣ እቶም ናይ 96 ስዕረት ደርኣዩ ዝነበሩ ዝተማረኹ ጸዓዱ ኹን ኤሪትራውያን ኹን፣ እቶም ጸዓዱ ብሰላም ንሃገሮም ክምለሱ እንከለዉ፣ ክፍትሑ ከለዉ ካብቲ ማእሰርቲ፣ ክንዲ ተኾለስኩ ኢደይ ተነኸስኩ፣ ክንደይ ጠሊሞም ንዑ ዝሓገዙ ኤሪትራውያን፣ ከይትኩስ ኢሎም መድሪ እንዳተኮሱ፣ ጻዕዳ ማንዴራ ሒዞም ዝተማረኹ ኩሎም ከኣ በዚ ጨካን ዝኾነ ንጉስ ወይ ሃፀይ ምኒልክ ኢሉ ተጸዊዕሉ ዝነበረ እዋን፣ ነዛ ፍልጥቲ ዝኾነት ናይ ውግእ ዓድዋ መቑረጽቲ የማናይ ኢዶምን ጸጋማይ እግሮምን ቆሪጹ፣ ኣቋራርጻ ጨካን ዝኾነ ኣቋራርጻ፣ ወይ ኣብ ጉንዲ ናይ ኦም ወይ ኣብ ዓቢ እምኒ ብፋስ ጌርካ ቆሪጽካ፣ እዚ ዘይበሃሉ ደቀባት ኤሪትራውያን እውን ኣስላሞም ክስታኖም እቲ እዋን እቲ ምስ መን ሽሙ ዝነበሩ ምስ ጥልያን ተሳዒሮም ተቐቲሎም ወጺኦም እዮም። ምኒልክ ካብቲ እዋን እቲ ኣትሒዙ ንሃረር ብኸምዚ ዝሓዛ ኣነ ብጣዕሚ እዩ ዘሕዝነኒ። ስጋዕ ፍርቂ ሚልዮን ዝኾኑ ብጠጠዎም ክኽስትኑ፣ 50,000 ዝኾኑ ክቕተሉ፣ ስጋዕ ሃረር እዚ ከምዚ ኢላ ክትውሰድ ከላ ብምሉእ ኣካባቢ ሃረር ኣስላም እንከለዉ ዘይተንቀሳቐሱ፣ እቲ ታሪኽ ናይ ሓበሻ መመሊሽካ ንኽትዝክሮ ከለኻ ዘጉሂን ዘሕዝንን እዩ። እቲ እስልምና መብዛሕትኡ እንተሓሲብካዮ እንክኸውን ደቡብ ብምሉኡ 90 ካብ ሚእቲ ሃገር ኣስላም እዩ ነይሩ። ደቡብ ክብል ከለኹ እዚ ሕጂ ኩሉ ኦሮመኛ ዝጽዋዕ ዘሎ ወይ ደቡብን ወይ ከኣ ቤንሻንጉልን ኢልካ ዝጽዋዕ ዘሎ ባሌ፣ ጎባ፣ ሻንቅላ እንዳበለ እውን ስጋዕ ኣብቲ ደቡብ ናይ ኦጋዴንን ናይ ማለት ናይ ሱዳንን ዝኸይድ ነበረ፣ ናይ ጀኑብ ሱዳን፣ ሶማል፣ ሃረር ብምሉኡ፣ እዚ ኩሉ እዚ ዓዲ ኦሮሞ ዝበሃል ቡን ዝበቕሎ ዓዲ እስላም እዩ ነይሩ። ምኒልክ ግን ኣብዚ ጠጠው ኣይበለን። ንሃረር ምስ ሓዘ መሊሹ ቀጺሉ ብደቂ ሓወቦኡን ሓወቦታቱን እናገበረ ነዚ ሙሉእ እስልምና ከመይ ገይሩ ከም ዘጥፍኦ ነቐለ። ድሕሪ እዚ ናይ 96 ውግእ ዓድዋ ምውድኡ እውን ዝያዳ እቲ ጽልኢ እናበርትዐን እናገደደን ከደ። ብኡ እውን ሽዑ እታ ናይ 1898 እዛ ሕጂ ተንበልብል ዘላ ማንዴራ ዝኾነ እስላማይ ክቃወማ ዘይከኣለ ዘሕዝነኒ ኣብ ኢትዮጵያ ትርጉም ዝሓዘት በስመ ኣብ በወልደ መንፈስ ቅዱስ ትብል ትርጉማ እታ ቀያሕ ወልደ እታ ብጫ ቅዱስ ክትከውን ከላ እታ ቀጠልያ መንፈስ። እዚ ዝሓዘ ማንዴራ ሒዞም ስጋ ሕጂ ንህዝቢ እስልምና ዝኣምን ኣብ ኢትዮጵያ ዘባሳብስዎ ዘለዉ እዮም። ናይ ዮሃንስ ተወዲኡ ጭካኔ፣ ናይ ምኒልክ ከመይ ገይሩ ናብ ዓዲ እስላም እንዳወረረ ስጋዕ ክንደይ ከም ዘጥፍአ። ዮሃንስ እቲ ዝነበሮ ከይወረረ ነቶም ዝነበሩ ኣብታ ዓዲ ዝነበሩ ቀይሩ ሃይማኖትኩም እንዳለ ዝቐትልን ዘጥፍእን ነበረ እዩ። ናይ ምኒልክ እንክኸውን ድሕሪ ካልኣይ ውግእ፣ ቀዳማይ ውግእ ዓድዋ፣ ካልኣይ ቀዳማይ እኳ የብሉን። ድሕሪ ውግእ ዓድዋ ምስዓሩ እቲ ቀንዲ ሓይሉ ናብ ደቡብ እዩ ከይዱ። እዚ ኩሉ ደቡብ ክጽውዖ ዝኸኣልኩ ከኣ ዓዲ እስላም እዩ ነይሩ። ነቲ ህዝቢ ብምሒር ምቕታል ምቕታልን ከውድኦ ስለ ዘይከኣለ ስጋዕ ዓብዪ ሕማማት ተላገብ ኣእትዩ ነቲ ህዝቢ ብፍንጣጣን ብሕማምን እዚ ዘይበሃል ምስ ጥሪቶምን ናብርኦምን ብዙሓት ደቂ ኣሩሲ፣ ብዙሓት ደቂ ባሌ፣ ኩሎም እዚኦም ኦሮሞኛ ዝነበሩ ተወዲኦም እዮም። እቲ ዘስካሕክሕ ታሪኽ ንኦሮሞኛ ዝሓለፈ ኣብ ግዜ ናይ ምኒልክ ጸብጺብካ ኣይውዳእን እዩ። እቲ ኣብ መንጎ ጸዓዱ ስምምዕ ዝተገበረ ፍራንሳ ኹን እንግሊዝን ኹን ወይ ጥልያን ኣብቲ ገዛእቲ ዝነበሩሉ ጥልያን ድሕሪ ምስዓሩ ምኒልክ ንሰሜን ገጹ ንኸይቀልቀል ደቡብ ግን ድላዩ ንኸስፋሕፍሕ እተን ሰለስተ ርብዒ ናይ ሕጂ ኢትዮጵያ ኢለን ዝጽውዓ ዘለዋ እቲ ዝዓበየ ሃፍቲ እዚ ሕጂ ኢትዮጵያ ኢሉ ዝጽዋዕ ዘሎ ኣብቲ እዋንቲ ዓዲ እስላም ዝነበረ ምኒልክ ኣብዚ ድሕሪ ውግእ ዓድዋ ክወሮ ዝጀመረ ቦታ እዩ። ኣብቲ ናይ ምጽዋዕ ስጋዕ 14 ፕሮቪንስ ወይ ቀበሌታት ፕሮቪንስ ኣውራጃታት ኢሎም ክጽውዑ እንከለዉ ብጀካ እታ ትግራይን ሽዋን ጎጃምን ዘይነበረ ኢትዮጵያ እቲ ዝበዝሕ እዚ ሕጂ ታሕቲ ዘሎ ህዝቢ ኦሮሞን ኣስላምን ዝቕመጦ ኣብ ግዜ ምኒልክ ዝተወረሰ ዝተወረረ እዩ። ህዝቢ እስላም ናይ እዚ ሕጂ ኢትዮጵያ ኢሉ ዝፅዋዕ ዘሎ ወይ ኣብቲ ግዜ እቲ ግዜ በዓል ምኒልክ ግዜ ናይ በዓል ዮሃንስ ከመይ ገይሩ ከም ዝጠፍአ በዘስካሕክሕን ብሕማምን ብጭንቅን ብክንደይን እዚታት ይቢሉ። ሃረር ካብ ዓዲ እስልምና ናብ ዓዲ ክርስትና ጥራሕ ከይኮነት ነቶም ደቂ ሃረር ብሕማቕ ወልፊ ናይ ጫትን ናይ መስተን ናይ ቁማርን ናይ ሽርሙጥናን ኮይና ሃረር እታ ዝኸፍአት ስጋዕ እታ ዝበዝሐት ጫት ዝሽየጣን ጫት ዝብላዓን ሃገር ኮይና ብምሉእ ወዲ ሃረር ወልፊ ሒዝዎ ወልፈኛ ኮይኑ ናይ ጫትን ከምኡ እውን ናይ መስተን ተደርብዩ ናይ ታሪክ ጥራሕ ኮይና ተሪፋ። ሃረር ዝረድኣስ ዘራይ ስኢና። በዓል ምኒልክ ስልጡን ዝኸውን ብረታት፣ ስልጣነ ዘለዎ ናይ ጸዓዱ ብረታት፣ ካብ ኤውሮጳን ዝመጹ ሓገዛት ሒዞም ንምሉእ ህዝቢ እስልምና ዝነበረ ኣብ ደቡብ ሳውዝ ማለት እዩ፣ እዚ ጭካነ እዚ ኣሕሊፎም። ስለዚ ሓደ ካብ ሓደ ዝኸፍአ እቶም ሰለስተ ሃፀይ ኢልና ዘምፃናዮም ሃፀይ ዮሃንስ ወዲእና እንተበልና ዝኸፍአ ሃፀይ ምኒልክ መፂና። ሃፀይ ምኒልክ ስጋዕ ከመይ ገይሩ ንህዝቢ ካብቲ መሳጊድ ንቤተክርስትያን ካብቲ ዲኖም ብሓይሊ ምልዋጥን ምቕታልን እቲ ዝነበረ እውን ቀይሩ ናይ ክርስትያን ከኾነ ምቕታል ዝነበረ እዚ ዘይበሃሉ ህዝቢ ሃሊቖም እዮም። ህዝቢ ኦሮሞ ሕጂ ኣሎ እንድሒ ተባሂሉ ክርስትናስ ካበይ ዝመፀ እዩ ኢኻ ትብሎ። እምበኣር እዚ እዩ ሕሊፉ ህዝቢ ኢትዮጵያ፣ ኣስላም ናይ ኢትዮጵያ ካብ ዓመታት ናብ ዓመታት፣ ካብ ሃፀያታት ናብ ሃፀያታት እቲ ዝዓበየ ሽግር እንዳሓለፈ ኣብቲ ዝመፅእ ዘሎ ተመሊሰ ስጋዕ ዝመፃኩም ዝቕፅለልኩም ብደሓን የፅንሓና። የቐንየለይ። يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. እምበኣር ዝኸበርኩም ኣሓትን ኣሕዋትን ተመሊሰ መፅየኩም። እዚ ራስ መኮንን ወልደ ሚካኤል ዝበሃል ገዛኢ ናይ ሃረር ኮይኑ ሓደ ካብቶም ዓበይቲ ኣሚራት ዝበሃል ናይ ቀደም ዝነበረ ነቲ ህዝቢ ከዕሽው ኢሎም ወዲ ዑመር እብን ሽክር ዝበሃል ወዲ ወዲ ወዱ ኣሚር ገይሮሞ ምክትል ናይ ራስ መኮንን ወልደ ሚካኤል ነይሩ ን3 ወርሒ። ድሕሪ 3 ወርሒ ግን ካቴና ገይሮም ኣሲሮም ተሰኪሞም ዝበደሎ ነገር ዘየለ ጥራሕ እታ ናይ ኣሚር ብምዃኑ ወዲ ኣሚር ስለ ዝኾነ ንኣዲስ ኣበባ ወሲዶም ካብ 1887 ስጋዕ 1909 22 ዓመት ኣብ ስቓይ ኣብ ማሕቡስ ኣሕሊፍዎ። ኣብ 1909 ካብ መእሰርቲ ወፂኡ። ሃረር ናይ ታሪኽ ናይ ትማሊ ናይ እስላም እንዳተባህለት ትዝንቶ ተደይኮነት ሃረር ተቐይራ ዓዲ ሽርሙጥና፣ ዓዲ መስተ፣ ዓዲ ጫት ጥራሕ ኮይና ሃረር ትማሊ ዝነበረት ሃረር ደቂ ሃረር ሃረር ኢሎም ተሪፎም። እቲ እስልምና እውን ብምሉእ እቲ ደቡብ እናጠፍአ ኸይዱ። እቶም ኦሮሞኛ እውን ኣብ ብዙሕ ኣብ ክርስትያን ክኣትዉ ጀመሩ። መቸም ኩሉ ግዜ ወፃዓይ ጨካናይ ግዲኡ ኣለዎ። ከም ንጉስ ወይ ሃፀይ ምኒልክ ናይ ኢትዮጵያ ዝተሳቀየ ኣብዚ ቁሩብ ሞደርን ግዜ ወይ ዝረኣና ሻሮን ናይ እስራኤል እዩ። ነዊሕ ዓመታት ኣብ ኮማ ተደርብዩ ከመይ ከም ዝነበረ ድሕሪ ነዊሕ ዓመታት እውን ሻሮን ተጓሒፉ እዩ። ናይ ምኒልክ ግን ስጋዕቲ ዘስካሕክሕ ወላቶም ስድርኡ ፈንፊኖሞ ነቲ ሒዝዎ ዝነበረ ሕማም ካብ 1906 ጀሚሩ ስጋዕ 1913 ዓብይ ስቓይ ናይ ሕማም ፍንጣጣ ነቲ ህዝቢ ብፍንጣጣ ክውድኦ ዝገበሮ ነዚ ህዝቢ ኣሩሲን ኣሰላን ብምሉኡ ዝነበረ ናይ ደቡብ ተመሊሱ ጎይታ ረብል ዓለሚን ከዓ ዓብይ ስቓይ ንዑ 7 ዓመት ተሳቐየ። ኣብ 1913 እውን ዓረፈ። ግን ቅድሚ እዚ ምብፅሑ እቶም ኣብቲ እዋንቲ ገዛእቲ ዝነበሩ ንዑ እውን ዝተሓጋገዝዎን ዝድግፍዎን ዝነበሩ ጥልያን እኳ ተሳዒሩ ኣብቲ ውግእ ዓድዋ፣ ፍራንሳን እንግሊዝን ከዓ ምስኡ ኮይኖም ዝካየዱ ዝነበሩ ነዛ ሕጂ ኢትዮጵያ ኢላ ትፅዋዕ ዘላ ኣኪባ ተኣኻኺባን ካብትን ካብትን ተኣኻኸበ ካርታ ጌርካ ንዓኣ ንኸመቓቕልዋ እውን ወዲኦሞ ነይሮም። ግን እቲ ዝነበረ ብጅቡቲ ዝነበረቶ ፍራንሳ፣ ብሶማልን ብኬንያን ብሱዳንን ዝነበረቶ እንግሊዝ፣ ከምኡ እውን ፍርቂ ናይ ሶማል ሒዙ ጥልያን ምስ ኤሪትራ ዝነበረ፣ ነዚ ተሪፉ ዝነበረ ኢትዮጵያ ዝበሃል ሃገር ንኸመቓቕልዎ እውን ወዲኦሞ ነይሮም። ግን ስምምዕ ስለ ዝነበረ ምኒልክ ነቲ ስምምዕ እስከ ከይነፍርስ ሓሚሙ እዩ ዘሎ ስጋዕ ዝመውት ኢሎም ክፅበዩ 7 ስጋዕ 6 ዓመት ታታሊልዎም ከይሞተ። ኣብቲ ክማቐልሉ ሓሲቦም ወዲኦሞ ዝነበሩ ሞት ናቱ ዝተረኸበ ከዓ ቀዳማይ ውግእ ዓለም ንኽቀራረቡ ናይ 1914 ቀዳማይ ውግእ ዓለም ንኽቀራረቡ ነናብ ሃገሮም ተመለሱ። በዚ ዝኣክል ከዓ ዕድል ገይራ ኢትዮጵያ ኣብ ምምቕቓል ኣይበፅሐትን። እዚ ክንብል ከለና ወራሲ ስለ ዘይነበሮ ምኒልክ ናብ ወዲ ጓሉ ልጅ ኢያሱ ዝበሃል ኣቦኡ እቲ መጀመርታ ዝኸስተነ ንጉስ ናይ ምኒልክ ናይ ወሎ፣ ይቕሬታ፣ ንጉስ ናይ ወሎ ዝነበረ ኣብ ግዜ ዮሃንስ ድሕሪት ኣኼባ ቦራ ሜዳ ዝተገብረ ዝኾነ መራሕቲ ኣብ ቦትኦም ንኽተርፉ እንተኾይኖም ኣብ መንጎ 3 ወርሒ ክኽስኑ ኣለዉ ስለ ዝተባህለ ንጉስ መሓመድ ዓሊ ኢሉ ዝፅዋዕ ዝነበረ ናይ ወሎ ንጉስ ሚካኤል ተባህለ። ኣብ 1892 ከዓ ኣሻረግ ትበሃል ጓል ምኒልክ ተመርዓወ። ነዚ ሕጂ ዘምጽኦ ዘለኹ ወራሲ ዝኸውን ዘሎ ልጅ እያሱ ኸኣ ካብዚኣ ጓል ሉ ንምሌሊክ ዝተወልደ እዩ። ምሌሊክ ቅድሚ ምማቱ ራስ መኮንን ወልደ ሚካኤል ናይ ሃረር ዝነበረ መራሒ ይመውት። ነቲ ውላዱ ሓደ ዝነበረ ኸኣ፣ ክልተ እኳ እዮም ነይሮም፣ እቲ ዓቢ ወዱ ካብ ካልእ ዝውለድ፣ እቲ ዳሕራይ ተመሊሱ ራስ ተፈሪ መኮንን ዝኸውን፣ ቅድም ነቲ ዓቢ ወዱ ወራሲ ናይ ሃረር ገበሮ። እቲ ሃረር ኣብ እንዳ ራስ መኮንን ኮይና ተሪፋ። ምኽንያቱ ድሕሪ ዝወዱ እውን ምስ ሞተ ራስ ተፈሪ መኮንን ዝንእሽተይ ዝነበረ ደጀዝማት ተባሂሉ ኣብ 1892 ዝተወለደ እዩ። ወዲ 13 ዓመት ኣትሒዙ ወዲ 10 ኣቦኡ ዝሞተሉ ኣብ 1956። ሓዉ ዓብዪ ዳሕራይ ንሱ። እዚ ክኸውን እንከሎ ራስ መኮንን ተፈሪ መኮንን ድሕሪ ኣቦኡ ሞት፣ ድሕሪ ሓዉ ሞት እውን ነታ ሃረር ክገዝኣ ጀመረ። ምነሊክ ብ1913 ካብታ ዓለም ተፈለየ። ተመሊሱ ዝበልክዎ ወራሲ ናቱ ስለ ዘይነበሮ ውላድ ኣርባዕተ ኣንስቲ እዩ በፂሑ። መጀመርታ ጓል ራስ ቴድሮስ፣ ሃፀይ ቴድሮስ ኣብ ጎጃም ኣሲርዎ ምስ ከደ ወዲ 20 ገለን ዓመት ከሎ ዘመርዓዎ ነይሩ። ተመሊሱ እውን ነታ ጓሉ ዝሃባ ሰበይ ንራስ ሚካኤል ኣዲኣ ነይራ። ዳሕራይ እውን እዛ መጨረሽታ እቴጌ ፀሃይቱ ዝኾነት እያ። ስለዚ ዘውዲቱ ትበሃል ጓል ነይራቶ፣ ካልኣይቲ ከዓ እዛ ራስ ሚካኤል ዝተወሰዳ እዩ። ራስ መኮንን ብዙሕ ሕማም ናይ ፍንጣጣን ደስካሕክሕ ሕማማት ስለ ዝነበሮ፣ ወላ እኳ ኣርባዕተ ኣንስቲ ብፃሕ ደኣ እምበር፣ ከሕመመንን ክሞተን እንተደይኮና፣ ዝወለዶ ውላድ ብዙሓት ወይ ዘፍረዮ ብዙሕ ፍሩያት ብዙሕ የብሉ። እዚኦም ከዓ ተደይፍረዩ ይሕሹ። ኣፍርዮም መፂኦም ከዓ በዓል እዚኣቶም እንታይ እዮም ኣፍርዮም ክገድፉልካ? እቲ ናይ ህዝቢ ኢትዮጵያ ዘሕለፎ ወይ እዚ ሕጂ ኢትዮጵያ ዝፅዋዕ ዘሎ ታሪክ ናይ እስልምና ባዕሎም ፈሊጦምስ እንታይ ኮን ይብሉ ህልው እየ ዝብል ኣነ። ንክትፈልጦን ንክትሰምዖን ከለካ ብጣዕሚ ደሕዝንን ደሰንብድን ስጋዕ ክንደይ ጭካነ ከም ዝነበረ፣ እቲ ኣስላማይ ክንደይ ከም ተገፍዐ፣ ተገፊዑ ክንደይ ስቃይ ከም ዘሕለፈ፣ ሕሉፍ ሓሊፉ ነቶም ገሊኦም ስኒ ኣብ ግዜ ዮሃንስ ዝነበረ ተኣሲሮም ዝነበሩ ዑለማእ ማይን ብልዕን ከይትህብዎም ኢልካ ብጥሜት ኣብ ገዝኦም ተዓፅዮም ዝሞቱ እዮም። ስጋዕ ከምዚ ኣርሜንያን ዝኾነ ጨካነ ዘለዎ፣ ጨካናት ዝኾኑ፣ ከምኡ እውን እዚ ምኒልክ ንሃረር ክወርስ ከሎ ነዞም ኩሎም ዑለማእን መንእሰያትን ቀቲሉ እቲ ሃብቶምን ጥሪቶምን ስጋዕ እቲ ውላዶምን ከመይ ገይሩ ከም ዘጥፍአ ብጣዕሚ እዩ ዘሕዝነካ። ገሊኡ ገሊኡ ዘይተነገረ ኮይኑ እምበር ዘይተገብረ ነገር የለን ኢልካ ኢኻ ትዓፅዎ። ኣብዚ ናይ ሃረር ዝተረኸበ ሽግር ወይ እዚ ሙሉእ ወዲ ሓወቦኡ ዘካይድዎ ዝነበሩ፣ ሓወቦኡን ወዲ ሓወቦኡን ዘካይድዎ ዝነበሩ፣ እዚ ኩሉ ኦሮሞኛ ኢሉ ዝኸይድ ዘሎ ሕጂ። ኣነ እኳ ደይ ብኸመይ ዓይነት እዮም እቶም ታሪክ ናይዚ ሒዞም ኦሮሞ ናይቲ ዘሕልፍዎ ስቃያትን ሽግርን ሰሚዖም ብኸመይ ይርእይዎ እንድዒ ይገርመኒ። ስጋዕ ኣብቲ እዋን እቲ ካብ ፍርቂ ሚልዮን ዘይውሕዱ 500,000 ክኽስኑ እንከለዉ፣ ካብ 50,000 ንላዕሊ ክቕተሉ እንከለዉ ብጣዕሚ ዘሕዝን እዩ። እዚ ፍርቂ ሚልዮን እዚ ስኒ ብድድ ኢሉ ተቓሊሱ ነይሩ እንተትኸውን ስኒ፣ ቁሩብ ዶ ካብቲ ፍርቂ ሚልዮንስ ናብ 10,000፣ 20,000 ጥራሕ ምስ በፅሐ እቶም ካልኦት ነብሶም ምስ ኣድሓኑ? እዚ ዝበሃል ሕቶ እውን ብዙሕ ይምፅእ እየ። እቲ ዝነበረ እውን ቅድሚ ሕጂ ኣብ ግዜ ናይ በዓል ኢማም ኣሕመድ ቅድሚ ምምፅኦም ኣብ በዓል ናይ ዘደንግል ዝግበር ዝነበረ ደቆም ሓፂቦም ከፊኖም ከም ሓደ ምዉት ኣብ ዓራት ኮፍ ኣቢሎም ዘዝመፅዎም ነገስትታት ከም ግብሪ መኽፈሊ ገይሮመን ነይሮም። እቲ ዝሓለፈ እዋን እውን ኣብዚ ዘሕዝን ነገር ዘይተዛረብኩ፣ ሓንቲ ካብኣተን ከምኡ ኢላ ተኸፊናን ተሸፊናን ዝሸጥዋ ኣቦታታን ወለዳን ዝሃብዋ ግብሪ፣ ሸይጦማ ኣይኮኑን፣ ግብሪ ዝሃብዋ፣ ሓላፊት ምስ ኮነት፣ ሓይሊ ምስ ሓዘት፣ ከጥፎም ኣለኹ ንእስላም ኢላ ነቒላ። እዚኦም ኣሰብኡት ኣይኮኑን። እዚኦም ንውላዶም ኣሕሊፎም ዝህቡ እዮም። እዚኦም ከም ምውቲ ገይሮም ከፊኖም ኣብ ዓራት ኣቢሎም እንኩም ኢሎም ነብሶም ዘድሕኑ እዮም። ኢማን ዘይብሎም ኣስላም ክንብሎም ኣይንኽእል ኢና ዝብል እውን ዓብዪ ቃልሲ ንሳ ንባዕላ ክርስትያን ኮይና ንዖም ከተጥፍእ ነቒላ። ኣብቲ ናይ ዮሃንስ ኣምፅኦዮ ዝነበርኩ ከዓ ዑለማእ ዝበሃሉ ሰባት ደሓን ንቀበሎ ንዮሃንስ ንግዚኡ ብልብና እስላም ንኹን፣ ብልዕሌና ግን ሕራይ ኢልና ክስታን ኮይንና ንኸይድ ዝብሉ እውን ውሑዳት ኣይነበሩን። እዚ ወዲ እዚ ሲኒ ኣበይ እዩ ዘሎ እቲ ኢማን ናይ እስላም ዝበሃል? ብዙሓት ጀጋኑ ንፉዓትን ካብ 1000 ዓመት ባርነት ሓደ መዓልቲ ሓርነት ኢሎም ትንፋሶም እንዳሓለፉ ከሎስ፣ ስጋዕ እዚ ኩሉ ኢማን ናይ እስላም ናይ እስልምና ዘለዎም ስኒ ንከምዚ ዓይነት ክገብሩ ክቃለሱ ዘይምኽኣሎምስ እንታይ እዩ ተረኺቡ? ብጣዕሚ ዘሕዝን እዩ ታሪኽ። እዚ ሕጂ ኢትዮጵያ ዝበሃል ዘሎ እቶም ኣስላም ዘሕለፍዎ ክትዝክር እንከለኻ ስጋዕ ክንደይ ነይሩ እቲ ነገር። ብጀካ እዞም ሓደ ክልተ በዓል ከምዚ በዓል ኣብ ትግራይ እተረኸበ በዓል ሸቃ ወዲ ኑሩ ብድድ ኢሎም ብረቶም ሒዞም ናብ ቃልሲ ዝኸዱ ምስ ማህዲን ዓብዪ ቃልሲ ገይሮም ከዓ ዓብዪ ታሪክ ገይሮም ሸሂዲን ዝሞቱ እዮም። እምበር እቲ ህዝቢ ኢትዮጵያ ወይ ህዝቢ ኦሮሞ ብኾፍ እዩ ከምዚ ሕሊፍዎ። ስለዚ እቲ ብጣዕሚ ዝሕዝን ናይ ህዝቢ እስልምና ከምዚ ገይሩ ጠፊኡን ሃቂቑን ተሳቂን ተሸጊሩን፣ እዚ ሕጂ እውን ገና ዝቕፅል ዘሎ ናብቲ ዝመፅእ ዘሎ ግዜና ታሪኽና ናብቲ ሳልሳይ ሃፀይ ዝበልናዮ ክንሰጋገር ሽዑ የራኽበና። ክቡራት ኤሪትራውያን፣ ደለይቲ ሰላምን ደለይቲ ፍትሕን ደለይቲ ፍቕርን ሓርነትን ናጽነትን፣ ስጋዕ ነቲ ካልእ ግዜ ዘራኽበና እቲ ሳልሳይ ሃፀይ ዝበሃል ስጋዕ ሽዑ ብደሓን የጽናሕና። የቐንየለይ፣ ሓውኹም ማሕሙድ ሰፈር። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.